بجد قلتم زوجي دفين زركز እግዚአብሔር ካባል ሁሉ ይሞ ለዛው ጊዜአ ሲንኪራ ወይ ሰላም ኩብራት ተከታተልቲ ሶል ሚዲያ አብዞ ዘለኹሞ ሰላምኩም ይብዛሕ ክንድቅስ ክንትስ ኤርትራውነት ኩርመነት አይምረስ እንዳበልኩ ኩብራት ተከታተልቲ كملكم كلكم نبرت أبدقت نور إرتراوين بحفشة تدناقزت حزبي مالتي حفتنا سلام أفورك استغالت أدهم مش تقول إيه عدون تبل حمشاي سقمنا أمر زلوا مالتي سلازي إذا كل تواساسيكم أبرز نايز ما نايدم كانسر جرا سلازلا حاجزاتكم كباكم تقبلنا مهناتو أدهم مش تقول إيه سلازقنات بتكون عن تقول عون تعنا زي ولا لا تمالتي نجيكم ستريوا كل نجار كم تحققوا كله تقوروا أبركتكم كنزاقوا زي حقسكم ما يتبقوا قلنا حفتنا سلام أفوركي ناي دم كانسر سلازة حامت قالوا ناي أمره تقام سلازلوا كلاتنا إيدي لنا حجزة وريد النزول تقام كأس تقام بعد بيتي ويزوروا سلام أفوركي تغسل ناي دم كانسر سلازة حامت إيدي إلكم كلاتهم إرتراويان بجاهم الوقت كبرت بعد بيتي السلام أفوركي واتر عندي بجاهاتهم إرتراويان حوالي حابتني بلوكم قومون سجن والي ذات رأيكم بالله مساي هتسان والي سمر دانيال نايت عنا سجن مالوات ناي زحتالو يومرو سجن مالوات بعد بيتي موبايلين كحكم تقبلوا كلاتكم إرتراويان تحبوني أبرئ سيزي هذا الوقت بعد بيتي فتحكم لي بحضر أعلم منكم هذا أنا جمعت أسلم أبرك أسلم عدي صلوت شو نبوي أبغى أستغرق أبغى عندك سيد على أجري أبغى تبغى بس ما مسوي من دنو حاو يتروي نادي عكسي بتعمي بلب خمس جنوكم يدلي كلاتكم تخاطات السوشيال ميديا أنا كل نخبات أحكي شربلو صبوا لغيرنا كبابي 14 تواتسي له أتي جنزب من حكمها 50 شمونتن سلازخونه تليفون قصري نا إرترابلو دويلكم كسودو تقوليهم أفتقداميتكم تقا أباهمكم سلايكي ينبع يحواتكي اللوا وعروتات أيتات كله جاقانو أبدق كلاتهم إرتراويان أي تنبعوا أي تحزنوا نحنا خد إرتراويان ناتكم تصبغون ناتكم أبددك تكوني حويقي تسحقي كمون تتزلي أبز قربا جيزي خانا بإرترا خينا بون كشكش كتبلنا ناي كلاتنا دليت خاتات سول ميديا مو أجوهم توم دك أخي دك لهم سلازي بخمزن ورد خمزن بعد بيت كون كابتوم جاقانو أبا حيثات مكرخات إرترا خموهان متن حلافنتنا كل هزبي إرترايو بس قداي زغا كلاتكم مالت أخذ زي تروح عنها زوم صاحب مغا مليونات غيري تكالكم يخبلكم زدلي أبتا قداميت كومنت أبا أخبر فوركم هاراي كمزي أبرس تريوزر لكم بتعميت ناي هاجرات عرب كاب جيزين ناخذ يزلو منجسي إرترا يكون بمجدي إمباسي ناي إمارات زلو ملأت محلالي فلو خمون أمريكا نزيغاتاتا ملأتي بقلطف كابتن هاجرات بوت خمزلهم حبريتا زوت زلون بستفالالي بتعمي آزوي دسك حكا سلزغونا اسكان اسمعي إيران زقبرو زلو متقعتات جيناك أتسالة أب زلوولو إيران كم قبر مسين هاجرات عرب أبزاد قعتلو أو حورات إمارات عرب هدي إرتراو زركبهم بركز زبلوك أسيلم سلسته هيوتم كم سانو تقاليس أزنا برخوينو حجد ما إمباسي إرترا أو حورات إمارات عرب نزلو كونتات عملكيتو نزيغاتات إرترا أب تهاجر أدلايت انقاقاتات نخ قبرو أو عيتا أغريبو
ኤምባሲ ኤርትራ ኣብ ርእሰ ከተማ ሕቡራት ኢማራት ዓረብ አቡዳቢ ኣብታ ሃገር ዝርከቡ ዜጋታት ኤርትራ ኣድላይ ጥንቃቐታት ክገብሩ ምሕጽንታት ድሕሪ ምቕራብ ኣብ ምንቅስቓስኩም ኣድላይ ጥንቃቐታት ክትገብሩ ንሕብር ክብል እዩ ኣብቲ ማሕበራዊ መራኸቢታት ዝዘርግሖ መዘኻኸሪ ኣጠንቂቑ ዘሎ። እቲ ኤምባሲ ኣብቲ መንገዲ ማሕበራዊ መራኸቢታት ዝዘርግሖ ጽሑፉ ኩላትኩም ኤርትራውያን ነበርቲ ሕቡራት ኢማራት ዓረብ በዚ ተፈጢሩ ዘሎ ኩነታት ከይተሰናበትኩም ሚኒስትሪ ውሽጣዊ ጉዳያትን ካልኦት መንግስታውያን ትካላትን ሕቡራት ኢማራት ዓረብ ዝወሃብ ኣገዳስን እዋናውን ሓበሬታን መምርሒታትን ተኸታተሉ ኢሉ ብተወሳኺ ብመሰረት ወፂ ዘሎ መምርሒ ስእልታት ይኹን ቪድዮታት ኣብ ማሕበራዊ ሚድያ ካብ ምልጣፍ ክትቁጠቡ ነዘኻኽር ክብል እውን እቲ ኤምባሲ መግለፂ ኣውፂኡ ዝርከብ። ከም ዝፍለጥ ኣብ ሃገራት ወሽመጥ ዓረብ ብዓሰርታት ኣሽሓት ዝቑፀሩ ኤርትራውያን ዝቕመጡ ኮይኖም ብፍሉይ ድማ ኣብ ሕቡራት ኢማራት ዓረብ ኣብ ዱባይን ኣቡዳብን ብርክት ዝበሉ ኤርትራውያን ከም ዝቕመጡ ይፍለጥ። እቲ ሕጂ ብሰንኪ መጥቃዕትታት ኢራን ንጥፈታት ኣቋሪፁ ዘሎ ማዕርፎ ነፈርቲ እቲ ሃገር እውን ብዙሓት ኤርትራውያን ቀንዲ መሰጋገሪ ዓለም ለኻዊ በረራታት ኮይኑ ይጸኒሑ። ከም ዝፍለጥ ኢራን ብዝፈጸመቶ መጥቃዕቲ ሓደ ኢትዮጵያውን ሓደ ኤርትራውን ዝርከብዎም ዓሰርታት ዜጋታት ክቆስሉ እንከለዉ 3 ደቂ ፓኪስታን፣ ኔፓልን ባንግላዴሽን ድማ ህይወቶም ከም ዝሰኣኑ ጋልፍ ኒውስ ዝተባሃለ ማዕከን ሓቢሩ ነይሩ እዩ። መሰረት እቲ ዝወፀ ዜና ድማ ኣብ ልዕሊ ሰባት ጉድኣት ዘብፅሐ ስብርባር እቶም ተተኮስቲ ከም ዝኾነ ይነገር። ብዙሕቶም ናብቲ ሃገር ብኢራን ዝተተኮሱ ተተኮስቲ ኣብ ሰማይ እንከለዉ ብስርዓታት ምክልኻል ናይቲ ሃገር ክብርዕኑ እንከለዉ ገሊኦም ድማ ኣብ መንበሪ ኣባይቲ ትካላት ንግድን ባሕርን እዮም ዓሊቦም። ሃራይ ስለዚ ኩላትኩም ተኸታተልቲ ሶል ሚድያ ነቶም ከይፈለጡ ኣብ ሓደጋ ከይወድቁ ይሕዋትና ብዝተኻለና መጠን እዛ ዩቲዩብ ናብ ዝተፈላለየ ይሕዋት ኣብ ሃገራት ዕራብ ዘለዉ ሸርበልዎ ኣምላኽ ያ ሰላም የውርደልና እዩ ዘብል ዳኣ እምበር ኣሜሪካውን መግለፂ ውፅእ ኣላ። ኣሜሪካ ከዓ ንዜጋታታ ከምዚ ትሪእዎ ዘለኹም ካብ ባሕሬን፣ ካብ ግብፂ፣ ካብ ኢራን፣ ካብ ኢራቅ፣ ካብ እስራኤል ከምኡውን ካብ ቃዛ፣ ጆርዳን፣ ኩዌት፣ ሊባኖስ፣ ኦማን፣ ቀጠር፣ ስዑድ ዓረብ፣ ሴርያ፣ ዩናይት ዓረብ ኢማራት፣ የመን ካብዘን ሃገራት ዜጋታታ ቀልጢፎም ክወፁ ኣሜሪካ ትእዛዝ ኣመሓላሊፋ ኣላ። ካብ ግዜ ናብ ግዜ እንዳኸፍአ ይኸይድ ስለ ዘሎ እቲ ኩነታት ካብ ኢድ ቁፅፅር ናይ ኣሜሪካ ይኹን ናይተን ሃገራት እንዳኾነ ይመፅእ ስለ ዘሎ ባሕሬን፣ ግብፂ፣ ኢራን፣ ኢራቅ፣ እስራኤል፣ ጆርዳን፣ ኩዌት፣ ሊባኖስ፣ ዑማን፣ ቀጠር፣ ስዑድ ዓረብ፣ ሶርያ፣ ዩናይት ዓረብ ኢማራት፣ የመን ካብዚአን ቀልጢፎም ክወፁ ዜጋታት ኣሜሪካ መንግስቲ ኣሜሪካ ሓቢሩ ኣሎ። ሓራይ ናብቲ ዝቕፅል መደብ ናብኡ ከብለኩም እዘን ሎማዓንቲ 3 ኣብ ኩዌት ዝወደቃ ናይ ኣሜሪካ ምዕቡላት ነፈርቲ ካብተን ትምካሓለን ዋግአን ንሓንቲ ናይ ውግእ ነፋሪት 9 ሚልዮን ዶላር ሓንቲ ዋግኣ 9 ሚልዮን ዶላር ብጣዕሚ ካብተን ትምካሓለን ኣሜሪካ ኣይትህረምንያ ወይ ከዓ ኣይህረማን እየን ድልያተን ጌረን ተልእኾ ደብዲበን ክመፃ ይኽእላ እየን ዝብል ናይ ኣሜሪካ ብዙሕ ነገራት ክኸይድ ፀኒሑ ኣብዚ ሕጂ እዋን ግን 3 ብናይ ኩዌት ብጌጋ ሓበሬታ ተሃሪሙ ዝብል ሓበሬታ ወፂ ነይሩ። እዚ ግን ውፅእ ሓሶት ምዃኑ ሕጂ ዝወፅእ ዘሎ ሓበሬታ ካብቶም ላዕለዎ ሰበስልጣናት ሚኒስትሪ ምክልኻል ናይ ኢራን እተን 3 F-15 ምዕቡላት ናይ ውግእ ነፈርቲ እንተ ኣሜሪካ ተወፅኦ ዘላ ብፀረ ነፈርቲ ኩዌት ብጌጋ ዝተሃርማ ዘይኮናስ ብሚሳይል ናይ ኢራን ከም ዝተሃርማ ሓቢሮም ኣለዉ። እዚ ከዓ ንኣሜሪካ ብጣዕሚ ዓብ ውድቀት እዩ። እዚ ትሪእዎ ዘለኹም ጀነራል ሕጂ ኣብ ዝወፅእ ሓበሬታ ሰባት ክትቆትሉ ትኽእሉ ኢኹም፣ ጀነራላት ክትቆትሉ ትኽእሉ ኢኹም፣ መራሕቲ ክትቆትሉ ትኽእሉ ኢኹም፣ ኣተሓሳስባ ናይ ኢራናውያን ግን ክትቅይርዎ ይትኽእሉን ኢኹም። እዘን 3 F-15 ምዕቡላት ካብተን ኣሜሪካ ትምካሓለን ዋጋ ካብተን ዝኸበራ 15 F-9 ሚልዮን ዝዋግኣ 3 ወዲቐን ኣለዋ ሎማዓንቲ ማለት እዩ። ብፀረ ነፈርቲ ናይ ኩዌት ብሚሳይል ከም ዝተሃርማ ሓቢሮም ኣለዉ። እዚ ከዓ ማዕረ ክንደይ ኢራን እንታይ ዓይነት ዓጢቓ ከም ዘላ ወይ ከዓ ክመፅእ ዝኽእል ብድሕሪ ሕጂ እውን ኣሜሪካ ኣብ ምንታይ ዓዘቕቲ ኣትያ ከም ዘላ ዘርኢ እዩ እሞ ሓላፍነት ወሲዶምን ኣለዉ። እዚ ሎማዓንቲ ፕረዚደንት ኣሜሪካ ከይተረፈ እዩ በዚ ጉዳይ እዚ ሓስዩ ዋላ ካልኦት ማዕከና ዜና እውን ሓስየን እዚአን ትሪእዎን ዘለኹም እየ ተሪእኩም እየ
الربع شو نازل من برشوت صدنا على برشوت يا الربع حق طينا لا والله حربيه طياره حربيه طياره حربيه شوف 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 لا والله حربيه طياره حربيه طياره حربيه شوف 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 يا واحد شوف هذا المسير يا الربع شوف نزلوا هذول ايرانيين يا الربع 3 U.S. planes are shot down in friendly fire in Kuwait, U.S. military says. This article is by Aaron Boxerman, Nathan Odenheimer, Adam Razgon, Maliki Brown, and Amelia Nierenberg, and read by an automated voice. 3 American jets were shot down over Kuwait during an apparent friendly fire incident while they were taking part in the campaign against Iran, the U.S. military's Central Command said in a statement on Monday. During active combat, that included attacks from Iranian aircraft, ballistic missiles, and drones, the U.S. Air Force fighter jets were mistakenly shot down by Kuwaiti air defenses, the statement said. All 6 crew members ejected safely have been safely recovered and are in stable condition, Central Command added, extending its gratitude to Kuwait for participating in the operation against Iran. The incident took place as Iran has targeted American assets throughout the Persian Gulf in retaliation for the U.S.-Israeli military campaign. Okay, كاب عراق تبجيسن بوكيت جيرن أب دبدب أب كجبرالو أب زمت أزنبرا جلز بالنجارات يسوي كا نحاسوت ويكانتي نجارات أنفت نملوا تريكوينو تقداي تهريما بإيران كم زودا غايز حبر أمريكا جن نعوق تأمنوا بالكالتن سلامتاي زلنا فرتزيين بتعامل زترا زمع بلاين نزيعاتن كتهرب من حرداء قيلة نتن كالوت كا انتاي كتجبران كم تخيل كوموخا انتاي أطوارات عتيقة خمزلا أنفت نمغيار تزيكوينو زلنا فرتزياتن بناي إيران صار نفرت خمس هرما تحبيروا له كاله مچم إذا تريوان اللهم سيطان هاجر إمارات عرب كم قد زلوا هاجرات نتو قدايتي كتصوروا سلي زي كالا لتحوخ خب جيزي ناب جيزي ندالب لبني قيد سلازلو بزح عنوتون يكايد سلازلو أكوب دمر حجي نبرزدنت ناي أمريكا تصغطي قبرالو زخينات زي قلتيفكا دوابولو زجبر كاجيركا زخينات كتترفو ختكلالكا بمبال إمارات عرب كمخا قطر ببلومبرغ أو كيكون كتبلو تخوليهم نمودو تحستو حج زوت زول حبريتا جن تمالي انتاي جبرانيرن أبقرن أفريقيا بحلفي كم بعد إمارات عرب أب السودان أب إيرترا أب إثيوبيا أطوارات من حجزت كتجبرو لتصنحت حجي التخينات أب جزء لزمتها كم زتري ودلهم بريزيدنت أمريكا تي وانا زين لك تلاقين تي لآخر أمريكا حساب زخنة أمريكا ني إيران قلتيفكم زخينات دوا بلوو يزبدلو إيران جن جبر مرسيبه إيران لومي دوا ينبلو صباح دوا ينبلو نعنا بخوفنا كنرادا مسكنا أطاولا خوفيلنا خلنا لعلو سبسلطانات حالفتنا قتيلكم لا يغم إيران حجي أبز حجي وان قيح بانديرا سقيلو مالو قيح بانديرا مالت كا ترغم انتاي ولا حدا ناي مرددا زبحال أبطاولا جلس زبحال يلا بابزي كريوكم ورا تخاتاتلت لايك ناغوركم نت فيديوتات قرتك بدبلي ابزي كريوكم يكبرا تخاتاتلتي ثانك يو هاراي كم تري ودر لهم إيران رايز ريد فلاك اوف ريفنج افتر مالت دحري ناي متقعتناي إسرائيل قبل علي إيران زغبرتو لومي كم تري ودر لهم إيران قيح بانيرا سقيلا الله دحري غلتشان عسران 4 حجون إيران قيح بانيرا سقيلا الله إذا قيح بانديرا إيراناويان يكونوا بأمنت الشعب كله ناي زررب مجدتات تعاطيهم ناي حنا مفداي سقومت ناي موساد زهب لكتي زلكت إذا قيح بانديرا مسكال ناي حنا مفداي زررب زبها النجار يلن
ولا حدا اتي قبل علينا ورد نجرات بعد أفيتا قبر مرسخن هبينا بمبان أي حوان يرى سقيلهم كم زلوا أو طاولة كوفيلهم كرادادو فقادنياتات كم زي مخانم زي 4 معالتني حزن معالتي لو تأويجي زلو أبزي 4 معالتي مسوال حدا كوف نبلو أبنت زبل مغنيات يبلنان بهالتيوم توساخي حجز وصو زلو حبريتاون بتعمي تي كونتات انداغدده يخيدلو تي محبراو ميدياون دارغا تي عبلالنت بزي ناي إيران ناي بعل أمريكا ناي بعل هجرات عرب زغلو محبراو ميديا بقوم تبعيتو زلو أبرياد زركب إمباس أمريكا ناي إيران تهاري بإيران تهاري منه إمباسي أمريكا أب سعود عرب مينستر مكلخال سعود عرب أب زوجته مجلسي أبرياد زركب إمباس أمريكا بخلت تسب ألبو نفرت درون كم استهرمه كابزوات زلو حضريتات مجلسيتات يمالاخت التفيديوهات كروتيا زغنا ريكم صقامي جن إيران كا نتي إمباس ناي أمريكا أب سعود عرب زلو أبرياد كم زهرمته تحبر الله تي زول حضريتا خومي بتوسعون أب إمارات عربون دبداب تسيلات ولا إيران إدكمن أجرهمن تتأكوي كالكمن تتأكوا خبزي كالكم كا بعلي إدكمن أجرهمن قريصة خفقة بلوكمية بمبال أنكينا بيمتلع علم زلو إيراناويان زوجود دايزي نابي خيدن حتى إلنا بتعمي بعر روسيا بعل سمين كوريا كمون تشاينا عند حدا أوروبا أو حبرت أزود دايزي يدو حوس عند حدا جميرو نورس كوريا قداماي تسلافي أبزنا إيران قداي كات أو عيدنا إيران راحنا نتسبزل لنا رأمبر أول إيران كوينا واقع هنكفلينا يقول له سمين كوريا كمون تشايناون معولات زخونة نجارات أب بركات تركب علمنا نابيات خيدلا زي إيران تريوان لهم بالعلي إماراتون يقاتلي زلو زنا إمارات قداي بتاع خبيديسك نايكوبر بريزيدنت إسياس أفورقي نتوم زي تردأكم ديكونس دا تردأكم تساقعي حدا بمحاس ومخات تساقعي ناي حاسوتي تساقعي ناي سرقتي ناي بعل إمارات عرب كوينكم تزارو زلهم تهتفتفو زلهم نو زي قداي إسرائيل ناي إمارات عرب أي ملكتنا يتولو زلهم أبز محبراو ميديا سبل مدنقار حمامكم حبيئكم بانديرانا إرترا تخديمكم تكونوا تصالحكم اسكسمعوه معسكر كتقبر كساب دار السلام كتكايد مومباسا لامو كتقوطاطر مقدشة وتحز كمز عينت التحساسبة خمسة زخيل حدقا قليلة يكونان بالتفل عليه مخنياتات ودبات كان معبل سبيه بلوم دي تمرين منقصات يلوان دين حزبات يلوان ديهم ناتاتهم وثبات كما عبلوا دخولوا ناتهم اندستري كما عبلوا دخولوا ناتهم تحت قرص صحف قبلوا دخولوا يكونوا يلوان ديهم ما علي هذا يقولوا زانتا زي الكات صبصبات غير كمزة عينة حلمي حزكا إذا بالسودان تقبر دلهم متتتاو كاود وصا يكونن ناي ليبيا ناي تشاد ناي سنترال أفريكان ريبابليك ناي سودان ناي دوب السودان دميركا نزي علامازي أبقى بحر زلو أجنداتات مودعات يبلون أب يمن تمالت تقبر حلخلخ بزي الكات تصابا صوا وانت تخيل نقرا يكونن حجي أب كمزة أمثل خوناتات إذا غلو زقبر زلو إمارات زوكل يكونن إمارات وكيلنا كانوا تكوينا أسرح يلا الإمارات وكل يكونن بزخون يكون مرقدي إذا غيد زلو أنا بحكي بفلا يا السودان للتحساسي إذا عصرت جزيد مصادر الوادرونات مسين أب أديس أبا تراقفن أب دبرزيت تراقفن أب باردار تراقفن كم تجير دبل دلو كابيد مسين زياتن من يدم سندلو معلت دراقف دلو صور أبز مسي بومبا بز مسيو ناي نفرت خمس مسي بعد كابي مسيو سبايرنا له عينو عميتي كنا نتغيدل لمن تايك ناي يمن زرزيركا وقت زارولو رؤسو دخال رئيستيو ناي ليبيا نبينو دخال رئيستيو زارولو تغير ناي تشاد قال جي فارستيو إذا كل زخيد زلو بدحرت زعود الروح حيلثات الله قبل نوح جزي خواسو تصنعو قدمت تقسكو ناي تطبيع ناي مسكان ناي دي مسكان بهال اجنداتات او زمو ودات اوان بفلاي او امريكا مسناي ترامب ممصا خوغويلو صنح قداي زي نزي بوتا نزي خبابز بمولو
ናይ እስራኤል ምቁፅፃር ከም ዝህልዎ ከተረጋግፅ ምእንቲ ባይታ መድሚድካ ትፀንሕ ትክእል ኣለካ ኣብዚ ትማልን ዛረበሉን ነበርና ፌደራል ከምዚ ኢሉ ሓደ ከምዚ ኢሉ ዝበሃል ዘሎ መን እዩ እቶም ቀንዲ ደገፍቲ ኢሉ ዝምጉተሎም ፌደራል ይኹን ፕሮስፔሪቲ እስራኤል ቁጥሪ 1 ቁጥሪ 2 ኢማራት ፈረንሳ ሳልሰይቲ ኣሜሪካ ራብዒቲ እዚአን እንተን ቀንዲ ኣለዋ ኢለን ዘብላ ዘለዋ ኣብዚ እዋን እዚ እንታይ እዩ ረብሓታቶም እዞም ሓይልታት እዚኣቶም ኣብ ወሽመጥ ዓደን እንታይ እዮም ገብሩ ደልዩ ስለምንታይ ናይ ሶማሊላንድ ጉዳይ ንበይኑ ኣጋዊሖም ኣቕርቦ ኣለዉ ብጣዕሚ ናይ ክቡር ፕሬዝደንት ኢሳያስ ኣፈወርቂ ከም ነቢት እዩ እንዳሓደረ እዩ ዝምቀር ሪኢኹም ኣለኹም መቸም ኣብቲ መጀመርታ ቃለ መሕተት ክገብር ከሎ 2 ግዜ 3 ግዜ ከይሰማዕካዮ ክርዳእካ ይክእልኒ ሓሊፉ ካይፀንሐካ ትዘረባ ከም ነቢት እንዳመቀረ ዝጥዕም ቃለ መሕተት ወይ ከዓ ሰነድ ኢኻ ክትብሎ ትኽእል ናይ በዓል ፕሬዝደንት ኢሳያስ ኣፈወርቂ ፍራንስ ኣብዚ ጉዳይ እዚ ኢዳ ክትሕውስ ምዃና ማክሮን ኣብ ዝሓለፈ እዋን ቁርብተይ ዝሓልሓጠት እብል ነይሩ ፅቡቅ ነገራት ክገብር ድሕሪ ምፅናዕ ሕጂ ግን ኢዱ ክሕውስ ምዃኑ ይዛረብ ኣሎ ናይ መወዳእታ ዕምሩ ዝኣኸለት እያ ትመስል እዚ ጉዳይ እዚ ከዓ ፕሬዝደንት ኢሳያስ ኣፈወርቂ ናይ በዓል ፍራንስ ናይ በዓል እስራኤል ናይ በዓል ኣሜሪካ ጉዳይ ከም ምዃኑ መጠን እዚ ከልቢ ወይ ከዓ ዕቡድ ኣብ 4 ኪሎ ዘሎ ወሕወሕ ክብል ዝውዕል ዘሎ ናቶ ኣጀንዳ ዘይኮነስ እንታይ ደኣ ናይቶም ለኣኽቲ እዩ ናይቶም ለኣኽቲ ኣጀንዳ ክሳብ ዝኾነ እቲ ዋና ከልቢ ኣብዚ ሕጂ እዋን ፅቡቅ ተፀሚዱ ስለ ዘሎ ብዝተኸኣለኩም መጠን ብሕልፊ እዚ ጉዳይ እዚ ተቃላጢፍካ ነቲ ኣብ 4 ኪሎ ዘሎ ክቕበር ክኽእል ኣለዎ ባህላይ እሞ ስለዚ ፕሬዝደንት ኢሳያስ ኣፈወርቂ ምልስ ኢልኩም እቲ ቃለ ምሕተት ስምዕዎ እዚ ጉዳይ ምልከተናን እንዳበልኩም ሰብ ተደናግር ደለኹም ኢራን እንግዲህ በዮርዳኖስ ላይ በኩዌት ላይ በአረብ ኤሚሬቶቹ በሳዑዲ ላይ ማአት ስፍር ቁጥር የሌለው ጥቃት እየደረሰ ነው ገና መች ጀመረ ገና እያማማቅነ ያለ ነው እኛ ልባችንን እንዳቃጠላችሁት የናንተ ልብ እናቃጠላለን ኢራኖቹ ተቃጠላል ልባቸው ጨሳል ነዳል አሁን አንዳንዶችም አያቱለ ተጎላል የተወሰኑ ጄኔራል ተጎላል ነገሩ አብቅቷል አላበቃለትም የኔ ጌታ ዝም ብለ አነስ ያለች የቅርብ ምሳሌ ልስጥ እኛ በሰሜኑ ጦርነት ከህወሓት ጋር ስንዋጋ ህወሓት መጀመሪያ የኢትዮጵያ የጦር አዛዦችን የተወሰኑትን በተኙበት ገሏል ከዛ በኋላ ጦርነት ቆመ አልቆመም ተፋፍሞ እንደ አዲስ ተጋግሞ የተመለሰ እኛም ደግሞ የህወሓትን አመራር ፖለቲካ አመራር የጦር አመራሮችን ገለላል ተንቤን ጫካ ላይ እነሱ ሰኮቱሬ እና አባይ ፀሐዬ እነ ስዩም መስፍን ስዩም ምናል ማአት ሰው ተገላል ነገር ግን ህወሓት የበቀል በትራን አልመለሰችም ስለዚህ የበቀል በትራን ነዶ እስከ ደብረ ብርሃን ድረስ እየተጨፋጨፉ መጡ ስለዚህ አንዳንድ ጊዜ የፊት ያሉ መሪዎች መሞታቸው በሰራዊት ላይ ከፍተኛ ቁጣና ቁጭት ይፈጥራል ያ ቁጣና ቁጭት ደግሞ እጅግ በጣም አደገኛ በሆነ መልኩ ጦርነትን ሊያፋፍም ይችላል የሆነ ሆኖ አያቱላ አሊ ኻሜኒ አሜሪካን እስራኤልን በዚህ ደረጃ ያስፈነጠዘው የ90 ዓመት ሽማግሌ ናቸው እኚህ ሽማግሌ እንግዲህ እጅግ በጣም በተራቀቀ ሁኔታ ኢራን ራሷን እንድትከላከል በቴክኖሎጂ በሳይንስ ማዕቀቡን ተቋቁማ ደግሞ ኢኮኖሚያ እንዲረጋጋና እንዲጸና ያደረጉ ታላቅ መሪ ናቸው አንድ ኮከብ ከሰማይ ስለረገፈ ሰማይ አይጨልም ለምን እልፍ አላፋት ከዋክብት ስላሉ ስለዚህ በኢራን ምድር ላይ አያቱላ አሊ ኻሜኒ መሞት የሚፈልጉ ከፊት ለፊት ከህዝቡ በፊት እኔ ልሞት ብለው ነው እንጂ አሁን እሳቸው ኢራን ሚሳኤል ደብቃ ግዙፍ ሚሳኤሎቿን ደብቃ አንድ አያቱላ አሊ ኻሜኒ መደበቅ አክታትም እንግዲህ በ12 ቀን ጦርነት መብረቃዊ የሆኑ ክሩዝ ሚሳኤሎቿ ኢራን ዓለም እጇን በአፏ ያስጫነ በጣም የሚያስደንቅ ክሩዝ ሚሳኤሎች ነበራት ይሄን ሁሉ የተራቀቀ አሁን ታላችሁ ነገ ከነገዲያ ምን እንደሚፈጠር እኔ እንግዲህ ከሁለት ወር ከሶስት ወር በፊት ጀምሬ ይሄን ጉዳይ አድምጬ ስናገር የነበርኩ እኔ እንደሆነ ታውቃላችሁ አሁንም የምታዩት ጉዳይ ነው የሚሆነው ነገ ከነገዲያ ዛሬ ሌሊቱን ሰርፕራይዝ ይኖራቸዋል እነዚህ የተራቀቁ ሚሳኤሎቿን ከምድር ጥልቅ ውስጥ የደበቀች ኢራን አንድ መሪያን እንደ አይን ብሌና የምታዩ አንድ መሪያን መደበቅ አቃታት ይመስላችኋል አይደለም መስዋዕት መሆን ስለሚፈልጉ ነው አበቃ በኢራን ልብ ውስጥ እሳት መትከል ስለፈለጉ ነው ልባችን ተቃጥላል አለ የኢራን ባለስልጣናት ልባችን ነደደ ጨሰ ልባችን እንደተቃጠለ ልባችን ብጣዕሚ ዓባይ ነጥቢ አልዒልዮ ክዛረብ ፀኒሑ ነቲ መራሒ ናይ ኢራን እዛ አመንት ምስልምና ይሕዋትና ዓለባ አላ ዓለባ ሒዙ ይድዘውር ነይሩ
مقبريته مالتي مغنيزيت كار يتبعل مغنيزيت كار خما حيزي دزورني انت بلوك مالنا صبغت نتبلعين كابزم كلن تزاربن صبغ زرباني تزارب صنيهم እዚ ሁሉ አሜሪካ ኒውክሌር አለው ኢላ ጎቦታት ፈንቂላ ነቲ ነገራት ተተቃጽሎ ዝሐሰበት ኣብ ዝሐለፈ እዋን 12 መዓልቲ ኮይና ዝነበረ ንዕኡ ክበስዕ ዝኽእል የብላ ኣጽዋራት ሓቢኣትሉ ዘላ ብዙሕ ነገራት ኢራን ንዕኡ ክረኽብዎ ካብ ዘይከኣሉ ንሓደ ሰብስ ምሕብሲ ነው ኢራናውያን ሓደ ሰብ ምሕብሲ ነው ንዝመራሕስ نخحبو وسينو ايكونن ود 87 عامت لازم حزب ايران او حدا نهمص مسواعتي بعلو زغبر ነገራት እዚ ሁሉ አጽዋራት እንዳተሐበስ ንዑ ንምሕባ ወይ ካ ንዑ ሲኢኖ ሚልኩም ተሐስቡ እዚ ሁሉ ጎቦታት እዚ ሁሉ አርካና አኽራናት ዘሎ እዚ ሁሉ አጽዋራት ሓቢሉ ዘሎ አሜሪካ ፈቲና በስተፈላለየ ነገራት ሙኻን ዘአብያ አይኮነን ለተሐቂ ከምዝ ወጥቶ ጸነህ هو نتم አጋዚያን ማለት ነቶም አጋዚያን እንዳበልኩም ትብሉ ትዕሉ ደላሁም ክትጻረፉ በጀካ ጸርፊ ረሳህ መልሐስ ዘይኮይኑ ካልቁም ነገር ዘይብልኩም ርሱም አስርሑ እዚያታ ሐቂ ኢትዮጵያውያን ብዙሓት መንእስያት ተረዲኡ ማለቱ ጉዳይ ዳርጋ ነቂሕም ለኽትብል ትኽእል ኢኻ ማለት ያባል ከጅባ ያስጥልም ሲባል ሰማ ነበር። እውነት ነው። የነ ሳውዲ አረቢያ የነ ዱባይ ባል እነ ዱባይንና ሳውዲ አረቢያን ከጅባ ላስጣላቸው። ያው እንግዲህ ጅቧ ኢራን መሆኗ ነው። አያቶላ ካሚኒ ሞተ ተብሎ ሲጨፈር ነበር። እንግዲህ አያቶላ መሞቱ ካሚኒ መሞቱ በመሞቱ ምክንያት የቀረ የኢራን ፓወር የለም። ኢራን እሱ እያለ ስታደርግ የነበረውን ፓወርፉል የሆነ ጥቃት አጠናክራ ቀጥላለች። እንደውም ሞር ለብቻዋ 10 ምናምን ሀገሮችን ገጥማ እየተፈሳፈሰች ነው። ዓለማችን ላይ አሉ የሚባሉ ፓወርፉል የሆኑ ሀገሮችን ገጥማ በኢኮኖሚ በመሳሪያ አቅም አሉ የሚባሉ ሀገሮችን የኤዥያና የምዕራብ ሀገሮችን ገጥማ እየተፋለመች ነው። እኔ ማለት የምፈልገው እነ ሳውዲ አረቢያ የእጃቸውን ነው ያገኙት። ክፋት አትስሩ። በፍልስጤማውያን ላይ የሰሩት እነ ዱባይ፣ እነ ኩዌት፣ ኳታር፣ ባህሪን የሚባሉ በነዳጅ የበለጸጉ ሀገራት በፍልስጤም ላይ የፈጸሙት በደልና ደባ ሳይውል ሳያድር እንደዚህ በአይናችን እያየነው ነው። በዚህ ዘመን ላይ ክፋት አትስሩ። የሰራችሁት ክፋት ከሞት በኋላ የምታገኙት ብቻ አይደለም፣ በህይወት እያላችሁ ታገኙታላችሁ። እና እነ ሳውዲ እነ ዱባይ የሚኩራሩበትና የሚመኩበት እንዲህ የባለጉበት ምክንያት የሆነውን ነዳጅ ማጣሪያቸውን ኢራን እየደበደበች ነው። እስራኤልም በበኩሏ አውሮፓውያን እንዲያግዟትና ኢራን አሁንም የዓለም ስጋት መሆኗን በመግለጫ በኩል እያወጡ ነው። ለምሳሌ የእስራኤል የውጭ ጉዳይ ሚኒስቴር ዛሬ ያወጣው መግለጫ ኢራን ለዓለም አደጋ ነች። አሁንም ትላንት ካሚኒን ገለናል ብለው ሲፎክሩ ነበር። የካሚኒ መሞት ኢራን ላይ እስራኤል ላይና እነዚህ ቱሪናፋ አረቦች ላይ የሚዘንበውን ሚሳኤል አላስቀረውም። በነገራችን ላይ ሼባው በመሞቱ የተደሰታችሁ ኢትዮጵያውያን ታሳዝኑኛላችሁ። አይሁዶች አይደለም ሼባውን ኢየሱስ ክርስቶስንም ገለዋል እኮ። ምንም የሼባው በእስራኤላውያን መገደል የሚገርም አይደለም። እስራኤላውያን አይደለም ሼባውን ኢየሱስ ክርስቶስንም ገለውታል፣ ሰቅለውታል። ያው ምን ለማለት ፈልጌ እንደሆነ ይገባችኋል። እና በመግደል ማሸነፍ የሚባል ነገር የለም። ኢየሱስ ክርስቶስን ስለገደሉት አስተሳሰቡን እንኳን አልገደሉትም። Thank you. እቶም ስምዒት ሆ ትብሉ ዝነበርኩም ርእሲ ባኮ በጀካ ናይ ምዕራባውያን ቆምሽቲ ከምኡውን ናጽነትኩም ዘይኣወጅኩም ተመሳሲልካ ተዛሪብካ ብዛ ዓለም ህይወትካ ነዛ ጽባሕ ንጎ እንታይ ከም ትኸውን ዘይትፈልጥ ሓቂ ክትዛረብ ንሓቂ ከዓ ደው ክትብል ክትክእል ኣለካ። ኣብ ልዕሊ ፍልስጥኤም ዝወርድ ዝነበረ ኣብ ልዕሊ ዝተፈላለየ ሃገራት ዝወርድ ዝነበረ ሃገራት ዕራብ ስቕ ኢለን ንሪኣ ነይረን። ስቕ ኢለን ህዝቢ ፍልስጥኤም ዝሕለፎ 4 ኪሎ ሜትር ብ16 ኪሎ ሜትር ብጣዕሚ ኣዝዩ ደስካሕክሕ ስቕ ኢለን ንሪኣ ነይረን። ሕጂ ኣብ ነፍሰን ወሪድዎ እንታይ መራሕናይ ኢራን ተቐቲሉ እንታይ ዝመፀ ለውጢ የለን እምበሺ ተዳልዮምሉ ከምቲ ኣቐድማ ኣቢሉ ክብሎ ፀንሐ እቲ መራሕናይ ኢራን ኮነ ኢሉ ነቲ ህዝቢ ናብ ሓደ ንምምፃእ መስዋእቲ ከፊሉ ማለት እዩ። ወዲ 86 ዓመት ስለ ዝኾነ እምበር ይትረፍ
ኣብ ሓደ ኖርማል ፅርግያ ወይ ኣብ ሓደ ፕላሶ ኣፅዋር ክበስዖ ዘይክእል ሃንገር ኣሎ ኣብኡ ክእትውዎ ይኽእሉ ነይሮም ግን እሱ ይኮነ እዚ ዝብል ዘሎ ከዓ ብጣዕሚ ኢትዮጵያውያን ክርስቶስንም ገለውታል ሰቅለውታል ያው ምን ለማለት ፈልጌ እንደሆነ ይገባቸዋል እና በመግደል ማሸነፍ የሚባል ነገር የለም ኢየሱስ ክርስቶስን ስለገደሉት አስተሳሰቡን እንኳን አልገደሉትም አስተሳሰቡን አልገደሉትም ተገድሏል ብላችሁ የምታምኑ ሰዎች ገለውት በ3 ቀን ተነስቷል ብላችሁ እኛ እንኳን አናምንም እንደዛ አልገደሉትም አልሰቀሉትም ብለን ነው የምናምነው ኢሳ አለይሂ ሰላምን ብላችሁ የምታምኑ ሰዎች እንኳን እውነት ገለውት ቢሆን እንኳን የኢየሱስ ክርስቶስን ሐሳብና አስተሳሰብ አልገደሉትም አላጠፉትም በዓለማችን ቁጥር 1 ኢየሱስ ክርስቶስ በሁለት ሳይድ ተከታይ ያለው ሙስሊሞቹ በነብይነት ይከተሉታል ክርስቲያኖቹ በአምላክነት ይከተሉታል አይሁዶች ስለገደሉት በአምላክነት የሚገሉትም በአምላክነት የሚከተሉትም መከተል አላቆሙም በነብይነት የሚከተሉትም መከተል አላቆሙም በመግደል ማሸነፍ የሚባል ነገር የለም እና በጣም እነ ዱባይና እነ ሳውዲ ባህሬን ኩዌት ምናምን የሚባሉ ሱኒ ሙስሊም ምናምን የሙስሊም ጠበቃ ነን የሚሉ የምዕራባውያን ገረዶች ዋጋቸውን እያገኙ ነው ሰውት ዋጋም ዝረኽቡ ደለው በዓል ኢማራት ዓረብ ትሪኦም ኣለኹም ሕጂ ኢሉሙን ኣለው ትኩናት ደዋብለው ብለዎም ኣለው ነብኦም ማለት ንኣሜሪካ ግን እቲ ኩናት ከዓ ክቕፅል ምዃኑ ቀይሕ ባንዴራ ኢራን ከም ዝሰቐለት ቀይሕ ባንዴራ ማለት ከዓ ድርብ ዝበሃል ነገር የለን ሕኔና ክንፈዲና እዩ ትትርጉሙ እቲ ጉዳይ ክቕፅል እዩ ናብ 40 ናብ 50 ዓመት ክንመልሰኩም ኢና እዮም ዝብሎም ዘሎ በዓል እዘን ሃገራት ዕራብ ማለት እዩ ንስኻትኩም ከንታይ ርእይቶ እንታይ ሓሳባት ኣለኩም ሞ ክቡራት ተኸታተልቲ ናይዛ ስድራ እዚኣ ኩላትና ኢደ ኢድካ ንብል ኣብታ ቀዳሚት ኮመንት ኣብ ኣጎድፈልኩም እየ ኣብታ ጎፋንድሚ ሰሰናዩ ወድሓንኩም بجد قلتم ايه زوجي دفين زركب ዘሎ እግዚአብሔር ባለ ሁሉ ይሞ ለዛ ዘውጅ እዚኣ ምስኪን ፊሃ ወይ